ኣርእስቲ ዜና ክትከታተሉ ጸኒሕኩም ክቡራት ተኸታተልትና፣ ዝርዝራቱ ድማ እንሆ። ብኣስታት 13 ሚልዮን ናቕፋ ዝተሃንጸት ማእከላይን ካልኣይን ደረጃ ቤት ትምህርቲ እምባደርሆ፣ ሰበ ስልጣን መንግስትን ዕዱማትን ኣብ ዝተረኽብሉ ብ28 ጉንበት ተመሪቓ። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዖ ቃል፣ እታ ቤት ትምህርቲ መቐጸልታ ናይቲ ምዕሩይ ዝርግሐ ኣገልግሎታት ንምርግጋጽ መንግስቲ ዘካየዶ ዘሎ ቀጻሊ ጻዕሪ ሓደ መርኣያ ምዃኑ ኣስሚሩሉ። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ብወገኑ፣ እታ ብወጻኢታት መንግስቲ ዝተሃንጸት ቤት ትምህርቲ 24 መምሃሪ ክፍልታት፣ ቤት ንባብ፣ ንትምህርቲ ኮምፒተር ዘገልግል ክፍልታት ዘለዋ፣ ከምኡውን ናይ ማይን ንጽህናን ትሕተ ቅርጺ ዝተማልኣላ ምዃኑ ሓቢሩ። ርእሰ መምህር ማእከላይን ካልኣይን ደረጃ ቤት ትምህርቲ እምባደርሆ መምህር ሰመረ ስልጣን ብጊድኡ፣ ነዛ ቤት ትምህርቲ ማእከል ስልጠና ኮምፒተር ኣብ ምውዳድ ንዝተሓጋገዙን ኣበርክቶን ዝገበሩን ተወለድቲ እምባደርሆ ድሕሪ ምምስጋን፣ ተሪፍዋ ዘሎ ትሕተ ቅርጻዊ ምውዳድ ኣብ ዝሓጸረ ግዜ ክፍጸም ተላብዩ። ኣብ መዛዘሚ እቲ ስነ ስርዓት ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ ቃል፣ ራሕቂ ቤት ትምህርቲ ንመስርሕ ምምሃርን ምስትምሃርን ብኣሉታ ካብ ዝጸሉ ረቋሒታት ምዃኑ ጠቒሱ፣ እታ ቤት ትምህርቲ ነዚ ጸገም እዚ ንምፍታሕ ከም ተሃንጸት፣ ብኡ መጠን ድማ ተሳታፍነት ደቂ ኣንስትዮ ክብ ከም ዝበለ ብምግላጽ፣ ተጠቀምቲ ብቐንዱ ድማ ነበርቲ ትሽዓተ ዓድታት ከባቢ እምባደርሆ ብግቡእ ክከናኸንዋ ኣዘኻኺሩ። ተምሃሮ ንኤረና ኣብ ዝሃብዎ ሓበሬታ፣ ናይ ካልኣይ ደረጃ ትምህርቲ ንምክትታል ርሑቕ ይጓዓዙ ከም ዝነበሩ ብምዝካር፣ ኣብዚ እዋን እዚ ግን ኣብ ቀረባኦም ትምህርቶም ክከታተሉ ከም ዝበቕዑ፣ እዚ ድማ ኣብ ዘመዝግብዎ ውጽኢት ዓቢ ኣስተዋጽኦ ከም ዝገብር ገሊጾም። ቤት ትምህርቲ ሕርሻን ቴክኒክን ሓጋዝ ብኣርባዕተ ሞያታት ከምህሮም ዝጸንሐ 24 ደቂ ኣንስትዮ ዝርከብዎም 65 ተምሃሮ ብ27 ጉንበት ብሰርቲፊኬት ተመሪቖም። ዳይሬክተር ቤት ትምህርቲ ሕርሻን ቴክኒክን ሓጋዝ ሓው ኢሳያስ ጸጋይ ኣብ ዘቕረቦ ጸብጻብ፣ ምሩቓት 22 ብኣግሮ ሜካኒክስ፣ 14 ብስነ እንስሳ፣ 21 ብስነ ኣትክልቲ፣ ሸሞንተ ድማ ብስነ ምዕቃብ ሓመድን ማይን፣ ልምዓት መስኖን ብግብርን ክለሰ ሓሳብን ን2 ዓመት ዝተምሃሩ ምዃኖም ሓቢሩ። ኣብ ሚኒስትሪ ትምህርቲ ዳይሬክተር ምክትታልን ምርግጋጽ ብቕዓትን ሞያዊ ትምህርቲ ኣቶ መዓሾ ገብረትንሳኤ ብወገኑ፣ ኣብዚ ዓመት እዚ ነዞም ናይ ሕጂ ተመረቕቲ ወሲኽካ 1300 ማእከላይ ክእለት ዘለዎም መንእሰያት ብቴክኒክ፣ ንግድን ሕርሻን ክምረቑ ትጽቢት ከም ዝግበር ኣብሪሁ። ወኪል ተመረቕቲ ድማ ብሓድነትን ፍቕርን እናነበርካ ሞያ ክትቀስም ዝዓበየ ጸጋ ምዃኑ ብምጥቃስ፣ ብዝቐሰምዎ ሞያን ፍልጠትን ንህዝቦምን ሃገሮምን ከገልግሉ ዘለዎም ቅሩብነት ኣረጋጊጻ። ኣብቲ ስነ ስርዓት ኣብ ኩሉ ሞያታት ጸብለልታ ንዘርኣዩ ተምሃሮ ሽልማት ተዓዲሉ። ሕጂ ንመበል 15 ግዜኣ ተመርቕ ዘላ ቤት ትምህርቲ ሕርሻ ቴክኒክን ሓጋዝ ዛጊት 719 ደቂ ኣንስትዮ ዝርከብዎም 2084 ተምሃሮ ከም ዘመረቐት ሰነዳታ የመልክቱ። ከም መቐጸልታ ናይቲ ኣብ ዝተፈላለያ ሃገራት ዝነብሩ ዜጋታት ዘካይድዎ ዘለዉ ጽምብል ናጽነት፣ ማሕበረ ኮም ኤርትራውያን ነበርቲ ከሰላን ከባቢኣን ሱዳን ድሙቕ በዓል ኣካይዶም ኣለዉ። ልእኽቲ ሚኒስትሪ ዜና ኣርሴማ ኣስመሮም ብቴሌፎን ዝለኣኸቶ ጸብጻብ ስዕብ። ዓቕሊ እዩ ጉድጓድና ዋሕድና ዝትክእ፣ ከቢድን መሪርን ሓምሽሹ ዝትርግእ። ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ፣ ፈልሲ ዝነበረስ ዓምቢቡ ዝብቑል። ብክቡር ዋጋ ዝመጸትን ዝተዋሕሰትን ናጽነት ብልምዓት ንምድራዕ ውዳቤኦምን ሓድነቶምን ኣደልዲሎም ኣብ ኩሉ ሃገር እቲ ጠልቦ መደባት ተሳቲፎም ከም ዘዕዝዙ ኤርትራውያን ነበርቲ ከሰላ ሱዳን ብምኽንያት መበል 24 ዓመት ናጽነት ን29 ጉንበት ኣብ ዘካየድዎ ጽምብል ኣረጋጊጾም። ኣብቲ ተምሃሮ ቤት ትምህርቲ ማሕበረ ኮም ኤርትራውያን ነበርቲ ከሰላን ከባቢኣን ብሃገራዊ መዝሙር ዝኸፈትዎን ሱዳናውያን ሰበ ስልጣን እቲ ዞባ ከምኡውን ብኣሽሓት ዝቑጸሩ ዜጋታት ዝተሳተፍዎን ስነ ስርዓት፣ ኣቦ ወንበር ማሕበረ ኮም ኤርትራውያን ነበርቲ ከሰላን ከባቢኣን ኣቶ ኢብራሂም ፉቱይ ኣብ ዘስምዖ ቃል፣ መዓልቲ ናጽነት ሕድሪ ሰማእታትና ንምፍጻም ቃልና እንሐድሰላ፣ ንዝያዳ ምዕባለ ድማ ንመብጽዓ እንኣትወላ ዕለተ ክብረት ምዃና ጠቒሱ፣ መደባት ልምዓት ንምሕያል ተሳትፎም ከም ዘሐይሉ ገሊጹ። ክቡር ናይ ስራሕ ባህልናን ጽኑዕ ሓድነትናን መኸተናን ኣብቲ እንብህጎ ሸቶ ከም ዘብጽሓና ዘጠራጥር የለን ዝበለ ቀዳማይ ጸሓፍን ሓላፊ ህዝባዊ ጉዳያትን ኤምባሲ ኤርትራ ኣብ ሱዳን ኣቶ እስማዒል ሙሳ ብግዲኡ፣ ምስሊ ኤርትራ ንምድዋንን ካብ ከባቢኣ ንምንጻልን ክግበር ዝጸንሐ ፈተነታት ብሓያል መኸተ ህዝብን መንግስትን ፈሺሉ፣ ሓቀኛ ምስሊ ኤርትራ እናጎልሐን እናተኾልዐን ይመጽእ ከም ዘሎ ኣነጺሩ። ንኣመሓዳሪ ዞባ ከሰላ ወኪሉ ቃል ዘስምዐ ሚኒስተር ማሕበራዊ ጉዳያት ዞባ ኣሰይድ መሓመድ ኣሕመድ ዓሊ ድማ፣ ታሪኻውን ህዝባውን ሕውነታዊ ዝምድናታት ኤርትራን ሱዳንን ነዚ ኣብዚ እዋን እዚ ዝግበር ዘሎ ምትሕግጋዝ ድልዱል ሰረት ኮይኑ ከም ዘሎ ብምሕባር፣ ንምድንፍዑ ሓባራዊ ስራሕ ከም ዘድሊ ኣረዲኡ። ተሳተፍቲ ኣብ ዝሃብዎ ርእይቶ፣ ንናጽነት ክቡር ዝገበረ ታሪኽን ቅያን ናብ ወለዶታት ብምትሕልላፍ፣ ልኡላውነታ ዝተሓለወ ምዕብልቲ ሃገር ንምርግጋጽ ድልዋት ምህላዎም ኣነጺሮም። ኣብቲ ኣጋጣሚ፣ ንጥፈታትን ዕማምን ማሕበረኮም ኤርትራውያን ነበርቲ ከሰላን ከባቢኣን ኣብ ምዕዋት ዕዙዝ ተራ ንዝተጻወቱ ሱዳናውያን ሰበ ስልጣን እቲ ዞባ ወረቐት ምስክር ተዓዲሉ። እዚ ከምዚ ኢሉ እንከሎ፣ ካብ ኤርትራ ዝኸደት ጉጅለ ባህሊ ኣውላ ዘቕረበቶ ባህላዊ መደባት ነቲ ጽምብል ድምቀት ሂባቶ። እቲ ጽምብል ሎሚ 30 ጉንበት ብስነ ጥበባውን ባህላውን መደባት ቀጺሉ ተምስዩ። ኣርሴማ ኣስመሮም ካብ ከተማ ከሰላ ሱዳን። ዓቕሊ እዩ ጉድጓድና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። እዚ ከምዚ ኢሉ እንከሎ፣ ኣብ ኦፈንባኽ፣ ኡሉም፣ ሂውስተን፣ ሳን ሆዘንን ሳስካቱን ዝርከቡ ዜጋታት ናይ ዘካየድዎ ጽምብል ጸብጻብ በጺሑና ኣሎ። ሃብቶም ፍረዝጊ ኣዋሂድዎ ኣሎ፣ ሻም ተወልደ ከቕርቦ እዩ። ዓቕሊ እዩ ጉድጓድና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ፣ ፈልሲ ዝነበረስ ዓቢቡ ዝብቑል። ኤርትራውያን ነበርቲ ኦፈንባኽን ኡሉምን ጀርመን፣ ሂውስተንን ሳን ሆዜን ሕቡራት መንግስታት ኣሜሪካን ሳስካቱን ካናዳን፣ ጽምብል መበል 24 ዓመተ ናጽነት ልምዓት ብጽንዓት ብዝብል ቴማ ብልዑል ማዕርግ ከም ዘብዓሉ ከካብ ቦትኡ ዝበጽሓና ሓበሬታ ኣመልኪቱ። ተቐማጦ ኦፈንባኽ ዘካየድዎ ጽምብል ንገድላውን ባህላውን ውርሻታትን ክብርታትን ብዘንጸባርቕ ግሩም መሰናድኦታት ክደምቕ እንከሎ፣ ህጻናትን መንእሰያትን ሃገራዊ ባህልን መንነትን ከም ዝወርሱ ንምግባር ብዝዓለመ መሰናድኦታት ደሚቑ ነይሩ። ነበርቲ ኡሉም ብወገኖም ኣብ ዘካየድዎ ጽምብል፣ ብሓያል ጽንዓት ህዝብን መሪሕ ውድብ ህዝባዊ ግንባርን ዝተረኽበት ናጽነት ኤርትራ ወትሩ ብልዑል ክብርን ሓበንን ከም ዘብዕልዋ ብምግላጽ፣ ብልምዓትን ህንጸትን ንምኹላዓ ከም ወትሩ ኣበርክቶኦም ከም ዘዕዝዙ ኣረጋጊጾም። መሓዙት ኤርትራውያን ዝኾኑ ዜጋታት ካልኦት ሃገራት ኣብ ዝተረኽብሉ ጽምብል ናጽነት ኣብ ሂውስተን ድማ፣ ብዝተፈላለዩ መሃርትን ኣዘናጋዕትን መደባትን ህዝባዊ ጓይላን ደሚቑ ምንባሩ እቲ ዝበጽሓና ሓበሬታ ኣብሪሁ። ብተመሳሳሊ ነበርቲ ሳን ሆዜ መበል 24 ዓመተ በዓል ናጽነት ድልውነቶም ንዝበረኸ መኸተ ብዘንጸባርቕ መሰናድኦታት ከም ዝጸንበልዎ ካብቲ ቦታ ዝበጽሓና ሓበሬታ ኣመልኪቱ። ተቐማጦ ሳስካቱን ብወገኖም፣ ጽምብል ናጽነት ሃገሮም ምስ ሃገሮም ዘለዎም ምትእስሳር ብዘጉልሕን ባህልን ክብርታትን ሕብረተሰቦም ናብ ሓደስቲ ወለዶታት ብዘውርስን ኣገባብ ኣብዒሎምዎ። ዓቕሊ እዩ ጉድጓድና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ እዩ ኣጽዋርና ሓሽከት ዝሕፈሶ፣ ጽባሕ እዩ ዓውድና ሎሚ ንዕገሶ። ዓቕልና ወዓቕሊ፣ ዓቕልና ወዓቕሊ። ኣብ ንኡስ ዞባ ጊንዳዕ ኣብ ዝሓለፈ 24 ዓመታት ናጽነት ኣብ ጽላት ማሕበራዊ ኣገልግሎት ዝተመዝገበ ገስጋስ ድልዱል ሰረት ንዝበለጸ መጻኢ ኣንጺፉ ከም ዘሎ ኣመሓዳሪ እቲ ንኡስ ዞባ ኣቶ ዑመር ያሕያ ሓጅ ገሊጹ። እቲ ኣብ ከተማን ገጠርን ዝተዋደደ ኣገልግሎታት ዝጸንሐ ጋግ ብምጽባብ ራእይ ህዝብን መንግስትን ንምስማር ዘነጻጸረ ምዃኑ ዝጠቐሰ ኣቶ ዑመር፣ ቁጽሪ ኣብያተ ትምህርቲ ካብ 13 ናብ 51 ክብ ብምባሉ ናቱ መርኣያ ከም ዝኾነ ሓቢሩ። ህዝቢ ጽሩይ ማይ ክሰቲ ብዝተኻየደ ጻዕሪ 80 ሚእታዊት ነበርቲ ናይቲ ንኡስ ዞባ ውሑስን ጽሬቱ ዝተሓለወ ማይ ይረኽቡ ከም ዘለዉ ብምምልካት ድማ፣ ምዝርጋሕ ሻምብቆታት ማይ ኣብ ኣባይቲ ከተማ ጊንዳዕን ምዝርጋሕ መስመር ማይ ኣብ ጋሕቴላይ ኣካል ናይቲ ዕማም ከም ዝኾነ ኣረዲኡ። ብዘይካዚ፣ ርእሰ ውጥን ምምሕዳራት ከባቢ ሸባሕ፣ መትከል ኣቤት፣ ዓዲ ሹማን ሓውሲ ከተማ ጋሕቴላይን፣ ከምኡውን ምዝርጋሕ መስመር ኤሌክትሪክ፣ ምውዳድ ትካል ኤሪቴል ኣብ ጊንዳዕ፣ መመንጨዊ ጸሓያዊ ጸዓት ኤሪቴልን ደንጎሎ ታሕታይን፣ ምውዳድ ትካል ጥዕና ካብ መደበራት ክሳብ ዞባዊ መወከሲ ሆስፒታል ውጽኢት ናይቲ ብገዚፍ ባጀት መንግስትን ተሳትፎ ህዝብን ዝተሰላሰለ መደባት ልምዓት ምዃኑ ኣቶ ዑመር ኣብሪሁ። ምህናጽ ትሕተ ባይታዊ ዲጋታት ኣብ ነፋሲት፣ ማይ ሓባርን ጊንዳዕን፣ ከምኡውን ኣብ መንጎ ጋሕቴላይ፣ ደማስን ደንጎሎ ታሕታይን ዝህነጽ ዘሎ ዓቢ ዲጋን ሸሞንተ ትሕተ ባይታዊ ዲጋታት ምዕቃብ ማይን ሓመድን ምስራሕን ምጽጋንን ዛላታት፣ ከትርታት፣ ጀሪፋትን ዓግማትን ምዕቃብ ሕሩም ሕዛእትን ነጸብራቕ ናይቲ ዝሰላሰል ዘሎ መደባት ልምዓት ከም ዝኾነ ኣነጺሩ። ኣብ ዞባ ሰሜናዊ ቀይሕ ባሕሪ ዝርከቡ ካድራት ሃማመተኤ ብቐጻሊ ፍልጠትን ሞያን ዓቕምታቶም ክብ ብምባል መደባት ማሕበር ኣብ ምዕዋት ኣበርቲዖም ክሰርሑ ብ27ን 28ን ጉንበት ኣብ ዘካየድዎ ኣኼባ መዘኻኸሪ ቀሪቡ። ኣብ መኽፈቲ ናይቲ ኣብ ባጽዕ ዝተኻየደ ካድራት ሸሞንተ ንኡሳን ዞባታትን ሓለፍቲ ማእከላይ ቤት ጽሕፈት ዝተሳትፎ ኣኼባ፣ ሓላፊ ህግደፍ ኣብ ዞባ ሰሜናዊ ቀይሕ ባሕሪ ኣቶ ሃይለ ተወልደብርሃን፣ ካድራት መንእሰያት ሕመረት ቃልስን ቀለስቲ ሕብረተሰብ ብምዃኖም ንዝሓልፍዎ ንጥፈታት ወድዓውን ጭቡጥን ገምጋም ገይሮም ብቕዓቶም ከመስክሩ ኣዘኻኺሮም። ሸሞንተ ንኡሳን ዞባታት ጸብጻብ ዘካየድዎ ንጥፈታት ድሕሪ ምቕራብ፣ ኣብ ፖለቲካዊ ሰሚናራት፣ መደብ ዋርሳ፣ ምሕጋዝ ስድራ ስዋእትን ካልእን ሰፊሕ ክትዕ ከም ዝተኻየደ ወኪል ኤረና ሓቢሩ። ሓላፊ ሃማመተኤ ኣብቲ ዞባ መንእሰይ እድሪስ ዑስማን ብወገኑ፣ ሕቶ መንእሰያት ጉዳይ ሕሉፍ፣ ህልውን መጻእን ሃገር ምዃኑ ጠቒሱ፣ መንግስቲ ብሓፈሻ ሃማመተኤ ከኣ ብፍላይ ብቑዕ ፍልጠትን ሞያን ዝዓጠቑ መንእሰያት ንምህናጽ ክሰርሓሉ ከም ዝጸንሐ፣ ኣብ ባይታ ድማ ዘተባብዕ ውጽኢት ይምዝገብ ምህላዉ ኣብሪሁ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገሬዳ ወልደገርጊሽ ኣብ ዘስምዓቶ መዛዘሚ ቃል፣ ቁጠባዊ ሓርነት ንምርግጋጽ ንዝካየድ ዘሎ ልምዓታዊ ንጥፈታት ዝምልከት መብርሂ ድሕሪ ምሃብ፣ መንእሰያት ተረከብቲ ሃገርን ተረባሕቲ ጸጋታትን ብምዃኖም፣ ውዳቤኦም ኣሐይሎም ተዋዲዱ ንዘሎ ዕድላት ትምህርቲ ተጠቀምቲ ንህዝብን ሃገርን ኣብ ዘርብሕ ዕማማት ክነጥፉ ተላብያ። ካድራት ሃማመተኤ ኣብ ዞባ ሰሜናዊ ቀይሕ ባሕሪ ብወገኖም፣ ቤት ጽሕፈትን ማእከል መዘናግዒ ዘይብለን ምምሕዳራት ክህነጸለን፣ ጉዳይ ኣብያተ ንባብ ክሕሰበሉ፣ ምስ ኣመሓደርቲ ንኡሳን ዞባታት ዘሎ ዝምድና ክዓዝዝ፣ ከምኡውን መንእሰያት ምስ ከባቢኦም ዝላለዩሉ ባይታ ክሰፍሕ ዝብሉ ርእይቶታት ኣቕሪቦም። ብኻልእ ወገን ሃማመተኤ ጨንፈር ንኡስ ዞባ ባጽዕ ብዘመናውን ባህላውን ትልሂት መባእታ ጋዜጠኝነትን ካልእ ዘሰልጠኖም 150 መንእሰያት ብ27 ጉንበት ተመሪቖም።